عالمنا ببزحات أنصاراويان نجارات ستملأتيا ገለገለ ሃገራት ንኹሉ ነገራት አማሊአን ፈጺምካ ክሳኣኒ ይኽእልዮም ዘይትብሎም ነገራት ክስእናት ትሪአን ዝኾነ ይኹን ሰብ ከባና ኣብ ዓለምና ናይ ኣንጻራዊ ጾታ ሕጽረት ዘለወን ሃገራት ከም ዘለዋ ክንደይ ናይ ሰሚዕዎ ዝፈልጥ ከይከውን እቲ ሓቂ ግን እዝዮ ኣብዛ መንበሪት ልዕሊ 8 ቢልዮን ህዝቢ ዝኾነት ምድርና 50.3 ሚእታዊት ደቂ ተባዕትዮ 49.7 ሚእታዊት ድማ ደቂ ኣንስትዮን እዚ ማለት ከዓ ተፈጥሮ ባዕላ ብዝሕ ደቂ ተባዕትዮን ደቂ ኣንስትዮን ተመጣጣኒ ከም ዝኸውን ጌራ ሓደ ወዲ ንሓንቲ ጓል ብምፍጣር ኣቀራሪባያ ፈጢራቶ ማለት እዩ እዚ ግን ኣብ ኩሉ ቦታ ይሰርሕ ማለት ኣይኮነን ኣብዘ ማዕበላ ወይ ምዕባል ኣብ ዝርከባ ሃገራት ሓዳር ንምስራት እቲ ቀንዲ ጸገም ቁጠባዊ ክኸውን ይኽእል እዩ ኣብ ገለገለ ሃብታማት ሃገራት ከዓ ኩሉ ነገር ተማሊኡ ናይ ሓዳር መጻምት ምርካብ ዓብ ብድሆ ክኸውን ይረአ ሰላምታይ ረሳዕናን ፍትዋት ተኸታተልቲ መስትያት ዓለም ኣብ ናይሎም ዳህሳስና ልዑል መጠን ናይ ሓዳር መጻምቲ ማለት ድማ ናይ ደቂ ተባዕትዮን ደቂ ኣንስትዮን ሕጽረት ንዘለወን ኤውሮጳውያን ሃገራት ክንደስሲና ሰናይ ምክትታል ዳህሳስና በታ ልዑል መጠን ሕጽረት ደቂ ኣንስትዮ ዘለዋ ኤውሮጳዊት ደሴቲና ክንጅምር ኣብ ሰሜናዊ ምዕራብ ኤውሮጳ ኣብ መንጎ ኖርዌይ አይስላንድን ስኮትላንድን እትርከብ ኣካል ሃብታም ኤውሮጳዊት ሃገር ዴንማርክ ዝኾነት ርእሰ ምምሕዳራዊት ደሴት ፋራኦ ደሴት ኣብ ኤውሮጳ ካብተን ልዑል መጠን ሕጽረት ደቂ ኣንስትዮ ዘለወን ሃገራት ቀዳመይቲ እትስራዕያ ፋራኦ ደሴት ብደቂ ተባዕትዮ ዝተመልአት ደሴት ኮይና ካብ ምውሓድ ደቂ ኣንስትዮ ዝተላዕለ መብዛሕትኦም ደቂ ተባዕትዮ ዛ ደሴት ናይ ሓዳር መጻምቲ የብሎምን ሎም ግን ጸገማት ደቂ ተባዕትዮ ዛ ደሴት መፍትሒ ዝተረኽቦ ይመስል ኣሎ ዕድመ ንኢንተርነት ነቲ ኣብ ሃገሮም ዝሰኣንዎ ምርካብ ናይ ሓዳር መጻምቲ ኣብ መርበባት ኢንተርነት ብምርካብ ኣብ ካልእ ክፋል ዓለም ምስ ዝነብራ ፍቓደኛታት ንዝኾና ደቂ ኣንስትዮ ናብ ዝርከባሉ ሃገር ከይዶም ወግዒ መርዓ ብምፍጻም መሻርኽቲ ህይወቶም ክገብርወን ጀሚሮም ኣለዉ ደቂ ኣንስትዮ ፊሊፒንስን ታይላንድን ድማ እተን ቀዳሞት ተመረጽትየን ደቂ ኣንስትዮ ፊሊፒንስን ታይላንድን ብቐሊሉ ዝርከባ ምዃነን ከምኡውን ናብ ፋራኦ ደሴት ክኸዳ ፍቓደኛታት ምዃነን ብደቂ ተባዕትዮ ደሴት ፋራኦ ቀንዲ ተመረጽትየን መብዛሕትኦም ኣብ መርበባት ኢንተርነት ዝረኽብዎን ኮይኖም ካብዚ ቀረባ ግዜ ጀሚሩ ድማ እዚ ልምዲ ብልዑል መጠን ክውስኽ ተራኢሎ ደሴት ፋራኦ ሃብታማት ዜጋታት ዝነብሩላ ኣብ ዓለምና ልዑል ክበሃል ዝከኣል $57,000 GDP ፐር ካፒታ ዘለዋ ደሴት እንትትከውን ብዝሕ ነበርታ ግን 54,000 ጥራዩ ብ18 ዝተፈላለያ ደሴታት ዝቆመት ፋራኦ 1400 ተርቢዒት ኪሎሜትር ዝዕቀን ስፍሓት ኣለዋ ርእሰ ከተማ ድማ ቶርሻን ትበሃል ውድብ ሕብራት ሃገራት ኣብ ቀረባ ግዜ ብዘውፅኦ ጸብጻብ መሰረት ብዝሕ ነበርቲ ዛ ከተማ 20,000 ኣቢሉ ዝበጽሕ ፋራኦ ሚእታዊት ዝተማህሩ ዜጋታት ዘለዋ ደሴት ኮይና ስርዓተ ትምህርቲ ሃገረ ዴንማርክ ድማ ትኽተል እዛ ደሴት ፋራኦ ዩኒቨርሲቲ ዝበሃል ናይ ገዛ ርእሳ ልዑል ደረጃ ትምህርቲ ዘለዋ ኮይና ነታ ደሴት ብዝተፈላለዩ ጥቕምታት ብዝህቡ ኣብ ናይ ዓሳ ሳይንሳዊ ሕርሻን ኢደ ጥበብን ዘተኮሩ ሞያዊ ትምህርቲ ዝህባ ትካላት እውን ኣለዋ ነበርቲ ዛ ደሴት ተጠቀምቲ ናይ ልዑል ደረጃ ብሉጽነት ዘለዎ ስርዓተ ሕክምና እዮም ዝዓበየ ሆስፒታል ዛ ደሴት ኣብ ርእሰ ከተማኣ ቶርሻን ዝርከብ ኮይኑ ኣብ ካልኦት ከባቢታት ድማ ብርክት ዝበሉ መደበራት ጥዕና ኣለዉ ሜላን ነባብሮኦም ምስ ዘለዎም ናይ ስርዓተ ጥዕና መትከላት ተደሚሩ ልክዕ ከም ካልኦት ሃገራት ስካንዲኔቪያ ደረጃ
ዕድመ ነበርቲ ፋራኦ ደሴትውን ልዕልዩ ምስ ካልኦት ሃገራት ኤውሮጳ ብነፋሪትን ንዝተፈላለዩ ዕላማ ናብታ ደሴት ብዝመጻ መራኸብን እትራኸብ ኮይና መዓልታዊ በረራ ዘካይድ ካብ ርእሰ ከተማኣ ቁሩብ ውፅእ ኢልካ ዝርከብ ቫጋር ኢንተርናሽናል ዝተሰምየ መዓርፎ ነፈርቲ ኣለዋ። ኣብዛ ደሴት ንምንቅስቓስ መኪና እታ ቀዳመይ ተመራፂት ምንጭ መጓዓዝያ ኮይና ናብ ገለገለ ብመኪና ክብጽሑ ዘይክእሉ ቦታታት ንምኻድ ድማ ሄሊኮፕተርን ንኣሽቱ ጃልባታትን ይጥቀሙ። እዛ ደሴት ብዙሕ ገበን ዘይረኣየላ ሙሉእ ክበሃል ዝከኣል ማሕበራዊ ኣገልግሎት ዝተዋደደላ ኮይና እቲ እንኮ ሽግር እዛ ደሴት ክኸውን ዝኽእል ዋሕዲ ደቂ ኣንስትዮ እዩ። ፋራኦ ደሴት ሕፅረት ደቂ ኣንስትዮ ከጋጥማ ዝኽኣለ ብሰንኪ ተፈጥሮኣዊ ምኽንያት ኣይኮነን። እተን ኣብዛ ደሴት ዝውለዳ ደቂ ኣንስትዮ ኣብዛ ደሴት ክነብራ ድሌት የብለንን። እዘን ደቂ ኣንስትዮ ግን ካብ ደሴተን ክኽብልላ ዝገብረን ናይ ገዛእ ርእሰን ምኽንያታት ኣለወን። 90% ካብ ነበርቲ ደሴት ፋራኦ ዓሳ ገፊፍካ ናብ ሰደድ ብምልኣኽ ዝናበሩ እዮም። ተራ ደቂ ተባዕትዮ ዓሳ ገፊፍካ ምልኣኽ እንክኸውን ናይ ደቂ ኣንስትዮ ግን ናይ ገዛ እመቤት ካብ ምዃን ወፃኢ ከምቲ ካልእ ዓለም ወፅን ዝኣትዋሉ ስራሕ ክረኽባ ኣዝየን ዝሽገራ። ከም ውፅኢቱ መብዛሕትአን ደቂ ኣንስትዮ ትምህርተን ምስ ወድኣ ህይወተን ኣብ ከም ኮፐንሃገን ዝኣመሰላ ዓበይትን ዝተፈላለዩ ሜላ ኣነባብራ ዘለወን ከተማታትን ክመርሓ ስለ ዝደልያ ናብታ ቀንዲ ሃገረን ዴንማርክ የምርሓ። በዚ ምኽንያት ደቂ ተባዕትዮ ደሴት ፋራኦ ተመርዖም ቆልዓ ወሊዶም ብስድራ ቤት መስሪቶምን ንናይ ምንባር ሕልሞም ከቢድ ይገብሮ። ደቂ ተባዕትዮ ፋራኦ ልዑል ስድራቤታዊ ፍቕሪ ዘለዎም ሙሉእ ህይወቶም ምስ ተፈጥሮን ባሕርን ዝተኣሳሰረ ኮይኑ ሙዚቃ፣ ሳዕስዒትን ፌስቲቫልን ኣዝዮም ይፈቱ። ደቂ ተባዕትዮ ፋራኦ ህርኩታት ገፈፍቲ ዓሳ ኮይኖም ነቲ ካብ ሰሜናዊ ክፋል ኣትላንቲካዊ ውቅያኖስ ዝረኽብዎ ዝተፈላለዩ ዓይነት ዘለዎ ናይ ባሕሪ ዓሳታትን ካልእ ማዕድናትን ናብ 6 ኣህጉራት ዓለምና ኤክስፖርት ብምግባር ይፍለጡ። ጽላት ሕርሻን ቱሪዝምን እቲ ካልእ ምንጭ መነባብሮ ነበርቲ እዛ ደሴት እዩ። እዛ ደሴት ብሕርሻ ብፍላይ ድማ ብምርባሕ ኣባጊዕ ግኑን ስም ዘለዋ እያ። ብዝሒ ኣባጊዕ እዛ ደሴት ካብ ብዝሒ ነበርታ ከም ዝበዝሕ እውን ይንገር እዩ። እተን ንደቂ ተባዕትዮ ፋራኦ ተመርዐን ናብዛ ደሴት ክመጻ ዝደልያ ደቂ ካልእ ሃገር ደቂ ኣንስትዮ ቅድሚ ምውሳነን ክልተ ነገራት ክፈልጣን ክሓስባሉን ይግባእ። እቲ ቀዳማይ ወዲ ተባዕታይ ፋራኦ ተመርዐን ናብታ ደሴት ምስ ዝኸዳ እቲ እንኮ ዘለዎን ኣማራጺ ናይ ገዛ እመቤት ምዃን ጥራዩ። ናይ ገዛ እመቤት ምዃን ኣዝዩ ክቡር ንስድራ ቤት ዝኽፈል መስዋዕቲ እኳ እንተኾነ እቲ እንኮ ኣማራጺ ምዃኑ ግን ብዙሓት ኣይመርጾንን። ንደቂ ኣንስትዮ ፋራኦ ደሴት እውን ትውልድ ዓደን ገዲፈን ከም ዝኸዳ ዝገብረን ዘሎ እዚ ጸገም ዝዩ። ነታ ኣብተን ንትምህርቲ ዝኸድወን ካልኦት ከተማታት ኤውሮጳ ዘሎ ምንቅስቓስ ዝበዝሖ ህይወት ድሕሪ ምልማደን ናብ ደሴት ፋራኦ ክምለሳ ናይ ዘይደልያ ብዝሒ ደቂ ኣንስትዮ ብርክት ዝበለ ምዃኑ ድማ ይንገር። እቲ ካልኣይ ናብ ደሴት ፋራኦ ዝኸዳ ደቂ ኣንስትዮ ክፈልጦ ዘለወን ነገር ኩነታት ኣየርታ ደሴት እዩ። ደሴት ፋራኦ ንዝበዝሐ ኣዋርሕ ዓመት ልዑል መጠን ዛሕሊ ዝረኣዮ ቦታ ኮይኑ ውሑድ ኣብ ዘይበሃል ግዜ ድማ መጠን ዛሕሊ ክሳብ ኣሉታ 10 ዲግሪ ሴንቲግሬድ ይበጽሕ። እዚ ድማ እታ ደሴት ብዙሓት ነበርቲ ዘይብላ ምስ ምዃና ተደሚሩ ኣብ ተመሳሳሊ ኩነታት ኣየር ክነብር ንዘይጸንሐ ሰብ ከቢድ ብድሆ ይገብሮ። ኣብዛ ደሴት ኩነታት ኣየር ክሳብ 20 ዲግሪ ሴንቲግሬድ ዝበጽሓሉ ግዜያት እኳ እንተሎ ንኣዝዩ ሓጺር ግዜ ግን ነበርቲ ደሴት ፋራኦ ብቐዳምነት ነቲ መበቆላዊ ቋንቋኦም ዝኾነ ቋንቋ ፋራኦ ዝዛረቡ ኮይኖም ቋንቋታት ዳኒሽን እንግሊሽን ከዓ ብፍላይ ኣብ ሓደሽቲ መንእስያት ዝውቱራት ቋንቋታት እዮም። ስለዚ ቋንቋ እንግሊሽ እትፈታተን ዓይነት ሰብ ምስ እትኸውን ቋንቋ ሽግር ዘይክኾነካ ይኽእል እዩ። ሕጂ ድማ ልዑል መጠን ሕፅረት ደቂ ተባዕትዮ ናብ ዘለወን ሃገራት ኤውሮጳ ከነቐንዕ ኢና። እታ ቀዳመይቲ ሩስያ እያ። ሩስያውያን ደቂ ኣንስትዮ ኩሉ ዝምስክረለን ፍጹም ኣበር ዘይትረኽበለን ቆናጀን። እቲ ዘሕዝን ግን ካብዘን ቆናጁ ደቂ ኣንስትዮ እተን ልዕሊ 400 ክምርዓዋሉ ዝግበአን ክል ዕድመ ዝሓለፋ እኳ እንተኾና ናይ ሓዳር መጻምቲ ግን ዘይብለን ምዃነን እዩ። እቲ ጸገም ድማ ኣብ ሩስያ ልዑል መጠን ዘይምምዕራይ ብዝሒ ደቂ ተባዕትዮን ደቂ ኣንስትዮን ስለ ዘሎ እዩ። ብዝሒ ህዝቢ ሃገረ ሩስያ 143 ሚልዮን ክኸውን 66 ሚልዮን ደቂ ተባዕትዮን ክህልው 77 ሚልዮን ደቂ ኣንስትዮ ድማ ኣለዋ። እዚ ማለት ከዓ ብዝሒ ደቂ ኣንስትዮ ሩስያ ካብ ናይ ደቂ ተባዕትዮ ብ11 ሚልዮን
ጸብለል ይብል እዚ ናይ ጾታ ዘይምምጣን ግን ብተፈጥሮ ዝመጽ ኣይኮነን ቁጽሪ ደቂ ኣንስትዮ ሩስያ ካብ ናይ ደቂ ተባዕትዮ ክበዝሕ ዝጀመረ ካብ ካልኣይ ኩናት ዓለም ጀሚሩ እታ ነዛ ናይ ሎም ሩስያ ሓቂፋ ዝነበረት ናይ ቀደም ሕብረት ሶቪየት ብሰንኪ ካልኣይ ኩናት ዓለም 26.6 ሚልዮን ካብ ዜጋታታ ብሰንኪ ኩናት ዝሰኣነት ኮይና ካብዚ እቲ 20 ሚልዮን ብዝሒ ደቂ ተባዕትዮን ክኸውን እቲ 6.6 ሚልዮን ድማ ናይ ደቂ ኣንስትዮ ነይሩ እዚ ሎሚ ኣብ ሩስያ ዝርአ ዘሎ ልዑል መጠን ሕጽረት ደቂ ተባዕትዮ ካልኣይ ኩናት ዓለም ዝፈጠረ ኢልካ ውዱእ መደምደምታ ክትህበሉ ዘይከኣል እኳ እንተኾነ ኣሉታዊ ጽልዋቱ ኩናት ክትዕዘብ ግን ኣይትጽገምን ኣዝዩ ኣገራም እኳ እንተኾነ ደቂ ተባዕትዮ ሩስያ ግን ካብ ደቂ ኣንስትዮ ተሃገር ብ11 ዓመት ኣቐዲሞም ናይ ሞት ጻውዒት ዝረኽቡ ኣብ ሩስያ ማእከላይ ገምጋም ዕድመ ደቂ ተባዕትዮ 64 ዓመትን ክኸውን ናይ ደቂ ኣንስትዮ ግን 75 ዓመት እዩ ምኽንያት ናይዚ ድማ እቲ መብዛሕትኦም ደቂ ተባዕትዮ ሩስያ ዝሕመይሉ ካብ መጠን ዝሓለፈ ተጠቃምነት ኣልኮላዊ መስተን ኣደንዘስቲ ዕፀታትን ከም ዝኾነ እዩ ዝነገር ዕድላት ምስ ዝረኽባ ደቂ ኣንስትዮ ሩስያ ካብ ኣወዳት ሃገረን ወፃእየን ክምርዓዋ ዝደልያ ኣከራኻሪ ዛዕባ እኳ እንተኾነ ምኽንያት ናይ ዘን ደቂ ኣንስትዮ ግን ደቂ ተባዕትዮ ሩስያ ኣብ ልዕሊ ጓል ኣንስተይቲ ክብሪ የብሎምን ስድራ ቤታዊ ሓላፍነት ክስከሙ ይክእልንዮም ዝብል እዩ ደቂ ኣንስትዮ ሩስያ ኣወዳትና ብዝሒ ጥራይ ዘይኮነ ተኣማንነት እውን ይጎድሎም እዩ እየን ዝብላ ደቂ ተባዕትዮ ሩስያ በዓልቲ ቤቶም ቁሩብ ዕድመ ዝደፍአት ኮይና ምስ ትስምዖም ንዓኣ ፈቲሖም ካልእ ንእሽተይ ናይ ምምርዓው ልምዲ ዘለዎም እዮም ተባሂሎም እውን ይሕመዮም ስለዚ ከይኮነ ይተርፍን ሃገረ ሩስያ ኣብ ዓለምና ካብ ዘለዋ ሃገራት ሓንቲ ካብተን ልዑል መጠን ፍትሕ ዝምዝገበለን ክትከውን ዝኽኣለት መንእስያት ሃገራት ማእከላይ ምብራቅ ድማ ንጸገማት ደቂ ኣንስትዮ ሩስያ ዝተረድኡ ይመስሉ ብፍላይ ድማ ደቂ ተባዕትዮ ቱርክን ሃገራት ዓረብን ነተን ምዕረፍ ዒንቲ ዝኾና ደቂ ኣንስትዮ ሩስያ ብምርዓው ናብ ሃገራቶም ክወስድወን ይረኣዩ ደቂ ተባዕትዮ ሩስያ ግን ነቲ ብኣዋልዶም ዝመጾም ነቐፌታ ኣይቅበልዎን እዮም ኣዋልድና ናብ ናይ ቱርክን ዓረብን ኣወዳት ዝምርዓዋ ዘለዋ ንሕና ፈቃራት ስለዘይኮና ዘይኮነ ገንዘብ ስለዝፈትዋየን እዮም ዝብሉ ማሕበራዊ ህይወት ብምዃኑ ግን ኩሉ በብናቱ ኣረኣያ ቁኑዕ ኣሎ ብምባል ናብ ካልእ ሃገር ክንሰግር ካልኣይ ኩናት ዓለም ነታ ናይ ቀደም ሕብረት ሶቪየት ማዕረክ ክንደይ ከም ዝሃሰያ ንዕዘብ ካብተን ኣብ ዓለምና ልዑል መጠን ሕጽረት ደቂ ተባዕትዮ ዘለዎን ሃገራት እተን ኣብ ቅድሚት ዝስርዓ ኣካል ሕብረት ሶቪየት ዝነበራ ሃገራት ብምዃነን እዩ ወርልድ ፖፑሌሽን ሪቪው ብዘውፅኦ ጸብጻብ መሰረት ኣብ ዓለምና ካብ ዘለዋ ልዑል መጠን ሕጽረት ደቂ ተባዕትዮ ዘለዎን ሃገራት ቤላሩስ ዩክሬን ላትቪያን ሊትዋንያን ብቐዳምነት ዝጥቀሰን እታ 9.2 ሚልዮን ዜጋታት ዘለዋ ሃገረ ቤላሩስ ምስ ሩስያ ዩክሬን ፖላንድ ላትቪያን ሊትዋንያን እትዳወብ ምብራቅ ኤውሮጳዊት ሃገርያ ቤላሩሳውያን ናይ ምብራቅ ስላቪክ መበቆል ዘለዎም ህዝቢ ብምዃኖም ልክዕ ከም ሩስያውያንን ካልኦት ኣብቲ ከባቢ ዝርከቡ ህዝብታትን በተን ፍሉይ ግርማ ዘለወን ኣዋልዶም ፍሉጣት ህዝቢዮም ርእሰ ከተማኦም ሜንስክ ንካልኣይ ኩናት ዓለም ሓዊስካ ኣብ ታሪኽ ብሰብ ዝፈጠሮ ኩናትን ተፈጥሮኣዊ ሓደጋታትን 8 ግዜ ሙሉእ ብሙሉእ ክበሃል ብዝከኣል ደረጃ ዓንያ እንደገና ዝተሃንጸት ከተማያ ደጋጊማ ዓንያ ደጋጊማ ዝተሃንጸት ሚንስክ በዚ ምኽንያት እታ ዘለኣለማዊት ከተማ ዝብል ቅጽል ስም ዝተዋህበያ ቤላሩስ በቱሪዝምን ሕክምናን በቶም ልዑል ደረጃ ዝሰልጠኑ ሰብ ሞያታታን እትፍለጥ ሃገርያ ካብ ጠቕላላ ህዝቢ ቤላሩስ እተን 54 ሚእታዊት ደቂ ኣንስትዮ ኮይነን ደቂ ተባዕትዮ ድማ ነቲ ዝተረፈ 46 ሚእታዊት ይሽፍንዎ ይኹን እምበር እተን ቆናጆ ደቂ ኣንስትዮ ቤላሩስ ዘይከም ደቂ ኣንስትዮ ሩስያ ኣወዳት ተሳኢኖም ብምባል ምስ ዝረኸብኦ ወዲ ተባዕታይ ፍቕራዊ ዝምድና ዝጅምራ ኣይኮናን ባህለን ዝፈትዋ ስድራ ቤታዊ ህይወት ልዑል ቦታ ዝህባ ቁጡባትን ደለይቲ ሓቀኛ ፍቕርንየን ዝተማሃራን ኣበርቲዐን ዝሰርሓን ደቂ ኣንስትዮ ቤላሩስ ሓንሳብ ነቲ ንልክዓው ሓዳር ይኸውን እዩ ዝበልኦ ወዲ ተባዕታይ ምስ ዝረኽብኦ ሙሉእ ልበንየን
ከፊተን ዝህባ ልዕሊ ዝኾነ ነገር ድማ ንስድራ ቤታዊ ህይወት ቀዳምነት ዝህባ ምስኡ ሃገር ካብ ምቕያር ንድሕሪት ዘይብላ እሙናት ኣፍቀርትየን ናይ ባህሊ ምምስሳል ስለ ዘለዎምን ተመሳሳሊ ቋንቋ ስለ ዝዛረቡን መብዛሕትአን ደቂ ኣንስትዮ ቤላሩስ ምስ ናይ ሩስያ ዩክሬንን ፖላንድን ስሕት ኢለን ድማ ምስ ዜጋታት ምዕራብ ኤውሮጳን ኣሜሪካን ሓዳር ክምስርታ ይረኣያ። ክቡራት ተኸታተልቲ መስትያት ዓለም ንሎሚ ዘዳለናዮ ልዑል ናይ ጾታ ዘይምምጥጣን ዘለወን ሃገራት ኤውሮጳ ዝደስስ ትሕዝቶ እዚ ዝተኸታተልኩም ነይሩ። ኣብ ቀጻሊ ብዝተፈለየ መደብ ክሳብ እንመጻኩም ሰላም ቅነ